ዘይሕጋዊ ስደት ብዙሕ መግለፅታት እኒአዎ እዮም። ብብዙሕ መንገዲ ዲፋይን ምግባር ይከኣል እዩ። ሃምናተይ ኣረዳድኣ ወይ ሃምናተይ ኣመለኻኽታ ዘይሕጋዊ ስደት ማለት ሓደ ሰብ ኣብ ህይወቱ ኣብ ንብረቱ ዋስትና ብለይብሉ መንገዲ ብናይ ግለሰባት ተነሳሽነት ወይ ምልዕዓል ክኾን ክኽእል እዩ። ኣሚኑስ ህይወቱ ኣብ ሪስክ ኣእትዩ፣ ኣብ ሓደጋ ኣእትዩ፣ ምንም ዓይነት ዋስትና ብለይብሉ ልግበር ምንቅስቃስ እዩ። ኣብ ህይወት ብቻ ተይኮነይ ኣብ ንብረት ዓብዪ ክሳራ ከብፅሕ ልኽእል፣ ኣብ ቤተሰብ ዓብዪ ክሳራ ከብፅሕ ልኽእል፣ ኣብ ገንዘብ፣ ኣብ ኣጠቓላይ ኣብቲ ንዋይ ሃፍቲ ዓብዪ ውድመትን ዕንወትን ከብፅሕ ልኽእል ምንቅስቃስ እዩ ለይሕጋዊ ስደት። ምኽንያቱ ሓደ ሰብ ትስደት ተሎ መችይዎ ይኾነይ ንስደት ልኾነ ናይ ባዕሉ ከዝ እኒአዎ እዩ፣ ናይ ባዕሉ ፀገም እኒአዎ እዩ። ነገር ግን ፀገም ልምፍታሕ ተባሂሉ ኢቭን እስካብ ህይወቱ ላብ መስዋእቲ ልኣትየሉ ኩነታት ልኸድ ዓይነት ስደት ለይሕጋዊ ስደት ኢልና ንገልፆ ንኽእል ኢና። ለይሕጋዊ ስደት መበገሲኡ ብዙሓት እዮም። ብብዙሕ መንገዲ ክንገልፆ ንኽእል ኢና። እቲ ሓደ እንታይ እዩ? ያው ሓደ እቲ ና ኢኮኖሚካሊ ዓቕሚ ሕፅረት እዩ። ሓደ ሰብ ትሽግሮ ተሎ ብዕውር ድንብር ኣንፈቱ ላብ ለይተፈለጠ፣ ኣቕጣጭኡ ላብ ለይተፈለጠ ክስደት ክኽእል እዩ። ስለዚ ብዋናነት እንታይ እዩ? ናይ ስራሕ ናይ ምስኣን እዩ እቲ ለይሕጋዊ ስደት። ብኻልኣይ ደረጃ እንደገና ኣፍልጦ ምንኣስ እዩ። ሓደ ሰብ ለይሕጋዊ ስደት ክኸድ ተሎ እንታይ ሃም ለጋጥሞ፣ ሃመይ ዓይነት ፈተናታት ሃም ለለዉ፣ ሃመይ ዓይነት ሽግራት ሃም ለለዉ ናይ ግንዛቤ ሕፅረት ልወለዶ እዩ። ሃም መበል ሳልሳይ እንደገና ናይ ትምህርቲ ሕፅረት እውን ኢልና ንገልፆ ንኽእል ኢና። ካብ ስደት መቸም ኢቭን ብሕጋዊ ተልኾን ልሐሸ እዩ። ብትምህርቲ ተወሲድኻ ተጠሊብኻ ብዋስትና ወሲዱ ልወስደካ ኣካል ተኾይኑ ምንም ፀገም የብሉ። ለይሕጋዊ ተኾይኑ ግን ካብ ናይ ትምህርቲ ሕፅረት እውን፣ ካብ ናይ ኣፍልጦ ሕፅረት እውን፣ ካብ ናይ ስራሕ ስእነት ሕፅረት እውን፣ ካብ ናይ መልካም ኣስተዳደር ወይ ናይ ሰናይ ምምሕዳር ኢልና ንገልፆ፣ እዚኦም ኩሎም ተደማሚሮም በተለይ ኣብቲ ወጣት ሓይሊ እግሩ ናብ ዘይሕጋዊ ስደት ከምርሕ ካብ ልገብሩ ምኽንያታት ሓደ እዩ ማለት እዩ። ስለዚ ጥቕልል ብልበለ መንገዲ መንእሰይ ይኹን እቲ ካሊእ ናይ ማሕበረሰብ ክፋል ናብ ለይሕጋዊ ስደት ልለዓዐለሉ መንገዲ እንጀራ ኣለሻ ዋላ እኳ ኢልና ተገለፅናዮ፣ ነገር ግን እቲ እንጀራ ልግነየሉ፣ እቲ ሪሶርስ ልግነየሉ መንገዲ ግን ብልተሰሓሐተ መንገዲ፣ ብቶም ዓንተዎ ልጠቐስክዎም ምኽንያታት ሓደ ሰብ ለይሕጋዊ ስደት ክኸይድ ይኽእል እዩ ልብል ሓሳብ ንምውሳኽ ደልየ እየ። ሓደ እቲ ልዓበየ ወንጀል እዩ ብመሰረቱ። ብዓይኒ ወንጀል ተሪእናዮ ናይ ለይሕጋዊ ናይ ሰባት ዝውውር፣ ኣብ ደቂ ሰባት ልግበር ለይሕጋዊ ዝውውር እቲ ብጣዕሚ ልኸበደ፣ እቲ ብጣዕሚ ልዓበየ ወንጀል እዩ፣ ወንጀል እዩ። ምኽንያቱ ሓደ ሰብ ኣእሚንኻ ከይድኻ፣ ሸውድኻ ከይድኻ፣ ኣብ ለይፈልጦ ዓዲ ደርቢኻ፣ ኣብኡ ከይድኻ እንደገና ምስቃይ፣ ልዕሊ ዓቐን ቅርሺ ምሕታት፣ እስካብ ህይወት መስዋእቲ፣ ግርፋት እኒኦ፣ እስር ቤት እኒኦ፣ ጥመት እኒኦ፣ ብዙሕ ዓይነት መከራታት ክርኢ ምግባር፣ እዚ ብጣዕሚ እቲ ልኸበደ ወንጀል እዩ። ስለዚ ኣብቶም ለይሕጋውያን ደላሎ ኢልና ወይ ድማ ኣብቶም ለይሕጋውያን ናይ ሰባት ዝውውር ልተሳተፉ ኣካላት ቁፅሪ ሓደ እንታይ እዩ ክስራሕ ለለዎ? ሃም ማሕበረሰብ፣ ማሕበረሰብ ባዕሉ ተወዲቡ ክቃለሶም ክኽእል እኒኦ። ሕድሕድ ቤተሰብ ንኣብነት ደላላ ለለዎ ቤተሰብ ክህሊ ክኽእል እዩ። እንታይ ሰሪሑ እዩ ለምፅኦ ለሎ? ካብ መን እዩ ተቐቢሉ ቅርሺ ለምፅእ ለሎ ልብል ኣብቲ ማሕበረሰብ ዓብዪ ናይ ግንዛቤ ስራሕቲ ክስራሕ ክኽእል እኒኦ። ብኣንፃር ሕጊ እንደገና ናይ ሕጊ ኣካላት ኣብዚ ብትኹረት ክሰርሑ ክኽእሉ እኒኦም። እሶም ክሰርሑ እንደገና ከምቲ ልበልኩካ ናይ ሕብረተሰብ ተሳትፎ ብጣዕሚ እዩ ልሓትት። ካብ ጥቆማ ጀሚሩ ብጣዕሚ ክቃላሶም ክኽእል እኒኦም። ኣብቶም ኣካላት እንደገና ባዕሎም ሎሚ ሰብ ኣሲሮም ለምፅእዎ ቅርሺ፣ ሓኒቖም ለምፅእዎ ቅርሺ፣ ኣገዲዶም ልቕበልዎ ቅርሺ ናጋ ድሕሪ ናጋ ወንጀል ስለ ልኾነ እስካብ ቤተሰቦም ጭምር እዩ ለጠይቖም። ስለዚ በተለይ ኣብቶም ለይሕጋውያን ናይ ሰባት ዝውውር ልተሳተፉ ኣካላት ካብ ቤተሰብ ክጅምር ክኽእል እዩ፣ ካብቲ ማሕበረሰብ ክጅምር ክኽእል እዩ። ይግበአኒ በሃልቲ ኩሎም ንሃይማኖት መራሕቲ ተይተረፈይ እዚ ጉዳይ እዚ ብጣዕሚ ሓደገኛ፣ ሃም ሕብረተሰብ ላብ ብርሰት ለእቲ፣ ወለዶ ለብርስ ስራሕ እውን ስለ ልኾነ፣ ማሕበረሰብ እውን ብሰላም ስለ ለየንብር፣ እርስ በርሱ እቲ ማሕበረሰብ ከናኽስ ልኽእል፣ ከቀፃፅል ልኽእል፣ ዕንወት ከብፅሕ ልኽእል ተግባር ስለ ልኾነ፣ ኩሉ ናይ ማሕበረሰብ ኣካል ከወግዞ ክኽእል እኒኦ። ኣብ ጎኒ መንግስቲ ክስለፍ ክኽእል እኒኦ። ተራ ደላላ፣ ተራ ውልቀ ሰባት ናይ ማሕበረሰብ ላይፍ እንትን ዝገብርሉ ኩነታት ክፍጠር ክኽእል ኣይብሉ እዩ። ስለዚ ብዋናነት ብትኹረት ክቃለስ ዘለዎ መን እዩ? እቲ ማሕበረሰብ እዩ፣ እቲ ሕብረተሰብ እዩ። ውላዱ ኣብ ምህናፅ ክረባረብ ክኽእል እኒኦ። ናጋ ድሕሪ ናጋ ለይተምሃረ ማሕበረሰብ ዋላ ተሰዲቱ ዝተወሰነ ቅርሺ ተግነየ፣ ተን ቅርሺ ሕዝወን መፂኡ ተመሊሱ እዩ ለጥፍአን። ስለዚ ሕድሕድ ሕብረተሰብ ውሉዱ ኣብ ምህናፅ፣ ዲስፕሊንድ ኮይኑ ንክዓቢ ኣብ ምስራሕ ብትኹረት ክሰርሕ ክኽእል እኒኦ። ኣብቶም ኣብ ወንጀል ዝተሳተፉ ኣካላት እንደገና ብትኹረት ተኸታቲልካ ምስ ሕጋውያን ኣካላት ተኣሳሲሩ ኣብ ምግላፅ፣ ኣብ ምቅላስ ዓብዪ ዝኾነ ርብርብ ክሰርሕ ክኽእል እኒኦ። ናይ ሕጊ ኣካላት እንደገና ከምቲ ዝበልኩካ ብለይ ንሕስያ ብሕጋዊ መንገዲ ኣብዚ ዝተሳተፈ ኣካል ብትኹረት ክሰርሑ ክኽእሉ እኒኦም። ምኽንያቱ ካብዚ ዝዓቢ ነገር የለይ። መንእሰይ ተጠፊኡስ ናጋ ድሕሪ ናጋ ተዓዲ ዝርከባ ኣካል ስለለየለ፣ መንእሰይ ዓዲ ኮይኑ ተረጋጊዑ ክሰርሕ፣ መንእሰይ ክመሃር፣ መንእሰይ ካብ ሃምዚ ዓይነት ህልቂት ክተርፍ ኩሉ እደይ ኢድካ ኢሉ ክሰርሕ ክኽእል እኒኦ ልብል ሓሳብ እዩ ለለኒ። መንእሰይ ብኣጉል ተስፋ ላብ ስደት ክጎርፍ ኣይብሉን። ብጣዕሚ ሓደገኛ እዩ። ኣብ ስደት ኸይዱ ዝበፅሖ ፈተናታት ብጣዕሚ ብጣዕሚ ዝኸበደ እዩ። ኣብ ስደት ለጥፍኦ ገንዘብ ብጣዕሚ ብዙሕ እዩ። ስለዚ እዚ ኩሉ ድምር ኢሉ እቲ መንእሰይ በተሓሳስባ ዝተለወጠ መንእሰይ ክፍጠር ክኽእል እኒኦ። በተሓሳስባ ተተለዊጡሲ ዓድኻ ኮይንካ ዝስራሕ ስራሕ እዩ ዝበዝሕ። ዓድኻ ኮይንካ ትሰርሖ ትርፊ እዩ ዝበዝሕ። ዓድኻ ኮይንካ ሰሪሕካ ተምፅኦ ሃፍቲ እዩ ዝበዝሕ። ስለዚ መንእሰይና እንታይ እዩ ኸዚ ዝሽወድ ዘሎ? ኣልጋ ብኣልጋ ዝበሃል ነገር እኒኦ። ኣብ ስደት ኮይኑስ ዝኾነ ነገር ሰሪሑ ክሓልፈለ እዩ፣ ካብኡ ክልወጥ ኣይኮነ። በተለይ ኣብዚ ሕዚ ሰዓት፣ ቅድሚ ሕዚ እቲ ናይ ስራሕ ናይ ምግናይ ዕድል እውን ዳሕና ዝሐሸ ነይሩ ሪላቲቭሊ፣ ዋላ እኳ እቲ መከራ ሓሊፍካ ተኸይድኻ፣ ኣብኡ ከይድኻ ተወሰነ ሸቅልካ ትመፀሉ ኩነታት እዩ ነይሩ። ሕዚ ግሎባል እዩ እኒኦ እቲ ሽግር፣ ዓለም ኣቀፋዊ እኒኦ እቲ ሽግር። ሽፍታ ኣብ ዝበዝሐሉ ሰዓት ኢና እኒኤና፣ ጦርነት ኣብ ዝበዝሐሉ ሰዓት ኢና እኒኤና፣ ህልቂት ኣብ ዝበዝሐሉ ሰዓት ኢና እኒኤና። ስለዚ መንእሰይና ብትኹረት ቁፅሪ ሓደ በተለይ እቲ ኣንደር ኤጅ ትሕቲ 18፣ 17፣ 16 ዓመት ለሎ መናእሰይ ኣብ ምንታይ ከትኹሩ እኒኦም? ኣብ ትምህርቲ። ዕድሞም ኣብ ትምህርቲ ልምጥን ኤጅ እዩ ለለዎም፣ ልስደት ልምጥን ኤጅ ኣይኮነ እዩ ለለዎም። ስለዚ መንእሰይና ቁፅሪ ሓደ ኣብ ትምህርቲ ከድህብ እኒኦ። ኣብ ትምህርቲ ተመሪቑ ልወፀ እንደገና በርግጥ ስራሕ ክስእን ክኽእል እዩ። ስራሕ ኣብ ምፍጣር ክረባረብ ክኽእል እኒኦ። ብሰላም ኮይኑ ዓዱ ልሰርሓ፣ እቲ ብስደት ኮይኑ ልደላላ ልኸፍሎ ቅርሺ ኩሉ ደሚርካስ ኣብ ገዝኡ ኮይኑ ስራሕ ፈጢሩ ልባዕሉ ተለዊጡስ ልቐፃሊ ጀነሬሽን ልልውጥ ስራሕ ክፈጥር ክኽእል እዩ። ኣብዚ ብድፍረት ለይምእታይ እዩ። ተመክሮ ምውሳድ እኮ ይከኣል እዩ። ኣበየናይ ዓለም ክፋል ማሕበረሰብ እዩ ብስደት ዝሓለፈሉ ሰብ የለይ። ኣብ ዓዱ ኮይኑ ሰሪሑ ተመራሚሩ ተምሂሩ ዝተለወጠ ማሕበረሰብ እዩ ሕዚ ኣብ ዓለምና ደረጃ ሒዘን ዘለዋ። ኮርያ ምውሳድ ትኽእል ኢኻ፣ ጃፓን ምውሳድ ትኽእል ኢኻ፣ ኣሜሪካ ምውሳድ ትኽእል ኢኻ። ስለዚ ዝተለወጠ ማሕበረሰብ ተኾይኑ ዝተለወጠ መንግስቲ እዩ ክመፅእ፣ ዝተለወጠ ስርዓት እዩ ክመፅእ። ሶ ሓደ መንግስትና ህዝቢ ትነፃፅሎ ትኽእል ኣይትኽእል እዩ። ስለዚ ቁፅሪ ሓደ እንታይ እዩ? ኣብ መንእሰይና ናይ ግንዛቤ ሕፅረት እኒኦ እዩ። ስኡ ኢልካ ብደመ ነብስ ብግምት እግሩ ላብ ልመርሖ ምጉራፍ እኒኦ እዩ። እዚ ብጣዕሚ ክስተኻኸል ክኽእል እኒኦ። እቲ መንእሰይና ኩሉ ይግበአኒ በሃልቲ፣ ስፔሻሊ ኣብያተ ትምህርትታት፣ NGOታት፣ ናይ ሃይማኖት ተቋማት፣ እቲ መንእሰይ ግንዛቤ ሕድሩስ ዓዱ ሰሪሑ ልልወጠሉ ባይታ ክፈጥር ዓብዪ ስራሕ ክስራሕ ክኽእል እኒኦ። ተሰዲድካስ ካብ መዓዝ እዩ? ህይወት እናኸፈልካስ ካብ መዓዝ እዩ? ብጦርነት ዝኸፈልናዮ ህይወት ከይኣክል እንደገና ብስደት ዝለኣክል መንእሰይ ንስእ እንተኾይንና፣ ናጋ ድሕሪ ናጋ ዓድና መንእሰይ ኣልባ ዝኾነት ዓዲ እያ ትፍጠር። መንእሰይ ኣልባ ተኾይና እንደገና ሽፍታ ዝበዝሖ ዓዲ እዩ ክፍጠር፣ ዕግርግር ዝኾነ ዓዲ እዩ ክፍጠር። ስለዚ እቲ ልስደት ብቻ ኣይኮነይ እቲ ፅልዋ፣ ኣብቲ ዓዲ ኮይኑ ዝሰርሕ ሰላማዊ ሰብ እውን ዓብዪ ፅዕንቶ እዩ ለለዎ። ንኣብነት ሓደ ሰብ ብሰላማዊ እናሰርሐ እናሃለየ ቤተሰቡ ተተሰዲቱ ግዴታ ቅርሺ ይምፅእ እዩ ልበሃል። ካልኣይ ፅዕንቶ እዩ። ኣብቲ ዕላማ ለለዎ ሰብ እውን ዓብዪ ፈተና እዩ እናኾነ ለሎ። ስለዚ ሃም ማሕበረሰብ ብጣዕሚ ዝተሓላለኸ ስራሕ እዩ እዚ፣ ብጣዕሚ ሓደገኛ ወንጀል እዩ እዚ። እሱ ብቻ ተይኮነይ ዝፍጠሩ ፀገማት እኒኦ እዮም። ሃምቲ ዓንተቦ ዝበልክካ ናይ ህይወት ናይ ምጥፋእ ሓደጋታት የጋጥሙ ኣለዉ እዮም። ስለዚ ኣብቲ ማሕበረሰብ እንደገና ካልእ ቁስሊ እዩ ዝፈጥር ዘሎ። መን መን እዩ ደሊልዎ ልብል፣ እቲ ቂም በቀል እናተኣሳሰረ እናተጓሃሀረ ማሕበረሰባዊ መልክዕ እናሓዘ እቲ ማሕበረሰብ ብሰላም ከይነብር እርሱ በርሱ እናተናቆረ እናተኻሰሰ እናተወነጃጀለ ንኽነብር በሪ ልኸፍት ተግባር ስለ ዝኾነ መንእሰይና ኣብዚ ብትኹረት ክርኢ ክኽእል እኒኦ። ፕሊስ ልበሃል እዩ። ብጣዕሚ እዩ ልሕዝን። መቸም እቲ ዓዲ ለሎ ትለይ ጣዕማ ትለይ ረእያ ፅቡቕ ነገር ገይሩ እዩ ልወስዶ። እቶም ሪኦም ዝተመለሱ ነግሩኻ ተለዉ እንደገና ብኡ ልበኣሰ እዩ። ኣብ ማሕበራዊ ሚድያ ንከታተሎም ነገራት እኒአው። ሰብ ወዲ ሰብ ልክዕ ሃምና እንስሳ ዝሽወጠሉ ሰዓት ኢና በፂሕና እኒአና። እንስሳ እኳስ ዝኾነ ነገር ትሸጥ መትሐጃ ሒዝኻ ኢኻ ወይ መሰኻኽር ፀዊዕኻ ኢኻ። እዚ እኮ ምንም ናይ ሕጊ ግራውንድ ለይብሉስ ሳምበዲ ልዕሉ ብመኪና ፅዒኑ የመን ወይ ናብ ካልኦት ከባቢታት ልሽንድወሉ መንገዲ ካብ ንግዲ ባርያ ለይነኣእስ ስራሕ እዩ እዚ። ስለዚ ሕብረተሰብና መንእሰይና ብትኹረት ርእዩ ዓዱ ብትዕግስቲ ወሲዱ ለውጢ ብሓደ ግዜ ኣይመፅእ። ብጣዕሚ ተፈትንኻ ፅዕርኻ ብዙሕ ነገር ከፍልኻ እዩ ለውጢ ልመፅእ። ብሓደ ግዜ ልመፅእ ለውጢ የለይ። ስለዚ እታ ብጣዕሚ ልዓበየት ዋጋ እንደገና ናይ ህይወት ዋጋ ስለ ዝኾነ ህይወቱ ሰቭ ገይሩ ናይ ቤተሰቡ ህይወት ሰቭ ገይሩ ለለዎ ሪሶርስ ሰቭ ገይሩ ኣብ ዓዱ ለልምዐሉ ኩነታት ተልፈጥር እዩ እቲ መፍትሒ። እቲ ቁፅሪ ሓደ መፍትሒ እሱ እዩ። ካልእ ኦፕሽን እውን የለይ ካብኡ ወፃኢ። ኣብ ስደት እስካብ መዓዝ እዩ እናተመላለሰ ክነብር? ብስሩኸ እስካብ መዓዝ እዩ? ኣብኡ ከይድካ ደርሶ መልሲ ልወፅእ ወጪ ግምት ውስጥ እትዩ እቲ መንእሰይና ብንቕሓት ዓዲ ኮይኑ ልልወጠሉ መንገዲ ከመቻች ክኽእል እኒኦ። ኣክቹዋሊ ክልልና ንወስድ ተለና ኣብ ጦርነት ዝነበረ ክልል እዩ። ብጣዕሚ ዓብዪ ዕንወት ለጋጠሞ ክልል እዩ። ብጣዕሚ ዓብዪ ህልቂት ለጋጠሞ ክልል እዩ። ሳይኮሎጂካሊ ዝተጎድአ መንእሰይ እዩ ለለና። ሳይኮሎጂካሊ ዝተጎድአ ማሕበረሰብ እዩ ለለና። ስለዚ ዝድምር ውፅኢት እንታይ ከስዕብ፣ ሃምዚ ዓይነት ኩነታት ሃም ለስዕብ ኤክስፔክትድ ክግበር ክኽእል እኒኦ፣ ክፈልጥ ክኽእል እኒኦ እቲ ማሕበረሰብና። ስለዚ ስፔሻሊ ወለዲ ኣብዚ ጉዳይ እዚ ብትኹረት ክርእይዎ ዝግብኦም ነገር፣ እዚ ፀገም እዚ ናጋ ንግሆ ክሓልፍ እዩ። ሃምዚ ኮይኑ የይተርፊ። ትማሊ ጦርነት ነይርናስ ኸዚ ኣንፃራዊ ሰላም ረኺብና እኒአና፣ ናጋ ኣንፃራዊ ልምዓት ኢና ንረክብ። እዚ ምዃኑ ፈሊጦም ወለዲ ብጣዕሚ ብትኹረት ክሰርሑ ክኽእሉ እኒኦም። እንተ ዓንተ ወልወልኽካ እዩ። ትግራይስ ጫፍካ ጫፍ እዩ እዚ ፀገም እዚ። ኣብ ሓደ ቦታ ኢልካ ትገልፆ ኣይትኽእል እዩ። ኣብ ዝተወሰነ ኤርያ ተመልክትካ ትኾን ትኽእል ኢኻ። እቲ ብጣዕሚ ዝሓመቐ እቲ ዲግሪ ክፈላለ ክኽእል እዩ። ኣቨሬጅ ንወስድ ተኢልና ግን ጫፍካ ጫፍ ትግራይስ ብስደት ተሓሚሳ እያ ለላ። ስለዚ ወለዲ ደቆም ኣብ ምንክብኻብና ኣብ ምክትታል ዓብዪ ትኹረት ክሰርሑ ክኽእሉ እኒኦም። ማንም ውላድ ልዕሊ ወላዲኡ ክኾን ክኽእል የብሉን። ብብዙሕ መንገዲ ኮንትሮል ክገብሩ ክኽእሉ እኒኦም። ቀፂሉ ሃምቲ ዓንተ ወልወልኽካ ናይ ሕጊ ኣካላት እዮም። ሃም ማሕበረሰብ እንደገና ዓብዪ ቃልሲ ክግበር ክኽእል እኒኦ እዩ። ስለዚ እንታይ ኮይኑ እኒኦ መስለካ ሕዚ? ምስቲ ዝነበረ ጦርነት፣ ምስቲ ሕዚ ለሎ ኑሮ ውድነት፣ ምስቲ ለሎ ፀገም ተደማሚሩ መንእሰይ ከገናዝብ ለይኽእል ኤጅ እዩ ለሎ ኢለካ እየ። ትሕቲ 18 ዓመት፣ ትሕቲ 17 ዓመት ተኾይኑ ፌር ኤጅ እዩ፣ ከገናዝብ ኣይኽእል እዩ። በቃ እታ ምኻድ እዩ ልረእዮ እምበይ፣ እቲ ልመፅእ ፀገም ኣይረእዮ። እቲ ልሐሸ ስነ ልቦና ለለዎ፣ እቲ ልሐሸ ኣተሓሳስባ ለለዎ፣ እቲ ከገናዝብ ልኽእል ሓይሊ ግን ብትኹረት ክከታተል ክኽእል እኒኦ። ካፍታ ለጋጠመትና ጦርነት ለይነኣእስ ዕንወት እዩ ለጋጥም ለሎ ኣብ ክልልና። ብጣዕሚ ከብድ ዕንወት እዩ ለጋጥም ለሎ። ብጣዕሚ ህፃውንቲ ደቂ ኣንስትዮ ጓል 15፣ ጓል 12፣ 13 ዓመት የመን ኸይደን ልድፈራሉ። ኣርባዕተ ሓሙሽተ ሸፋቱ ልጫወትወን ኩነታት እዩ ተፈጢሩ እኒኦ። ሃም ማሕበረሰብ ዓብዪ ውርደት እዩ እዚ፣ ዓብዪ ክሳራ እዩ። ስለዚ ኣብዚ ብትኹረት ክስራሕ ክኽእል እኒኦ። በተለይ ኣብ ሓላፍነት ለለዉ ኣካላት እቲ ወጣት ስራሕ ዕድል ረኺቡስ ዓዲ ኮይኑ ለልምዐሉ ኩነታት ኣብ ምፍጣር ክረባረቡ ክኽእሉ እኒኦም። ይርደአኒ እዩ። ኣብዚ ኩነታት ኮይንካ ህዝቢ ምምራሕ ብጣዕሚ ከብድ እዩ። ነገር ግን ለደቅስ ኩነታት ኣይኮነ እዚ። ለደቅስ ኩነታት ኣይኮነ። ስለዚ ኣሎ ዝተባሃለ ፀጋ፣ ኣሎ ዝተባሃለ ሃፍቲ እቲ መንእሰይ ተጠቒሙ ዓዱ ልሚዑ ተረጋጊዑ ንኽነብር ብጣዕሚ ብትኹረት ክስርሐሉ ዝግባእ ኩነታት እዩ። ቁፅሪ ሓደ ትኹረት ተዋሂብዎስ እቲ መንእሰይ ተረጋጊዑ ዓዱ ለልምዐሉ ኩነታት ኣብ ምፍጣር ናይ ኩሉ ማሕበረሰብ እጃም እዩ ዝሓትት። ብፍላይ ወለዲ ደቆም ኮንትሮል ኣብ ምግባርና ኣብ ምክትታል ዓብዪ ትኹረት ክሰርሑ ክኽእሉ እኒኦም። እቲ ልስደት ብቻ ኣይኮነ፣ እቲ ለሰድት ኣካል፣ እቶም ደለልቲ ልበሃሉ፣ ድሕሪ ናጋ እዛ ነገር እዚኣ ትወግሕ እያ፣ ሰላም ክመፅእ እዩ፣ ምትሕትታት ክመፅእ እዩ። መን ታይ እናገበረ ሃም ዝነበረ፣ መን ኣብ ምንታይ ወንጀል ኣትዩ ሃም ዝነበረ፣ ካብኡ ብለይሕጋዊ ለምፀእዎ ሃፍቲ፣ ብለይሕጋዊ ልመፀ ሃፍቲ ዳሕራይ ወንጀል ኮይኑስ ልቤተሰብ እውን ሸኽሚ እዩ። ስለዚ ፅሩይ ንፁህ ስራሕ ሰሪሕኻ ተግንዮ ቅርሺ እዩ ፅቡቕ፣ ተግንዮ ሃፍቲ እዩ ፅቡቕ። ደም ሰብ ሰቲኻ፣ ጉልበት ሰብ ዓፊንኻ ሕዝኻ፣ ህይወት ሰብ ዓፊንኻ ሕዝኻ ልግነ ሃፍቲ፣ ልግነ ቅርሺ ልግዜኡ ክመስል ክኽእል እዩ፣ ግን ዘለቄታዊ ለይኮነ ሃፍቲ እዩ። ማንም እንደገና ካብዚ ከምልጥ ኣይኽእል እዩ። ሕዚ ኣብ ዕግርግር ስለለሎ፣ እቲ ክልላዊ ጦርነት ስለልነበረ፣ ኣብ ለይተረጋግዐ ኩነታት ስለለሎ፣ ልቶም ደለልቲ ኣብ ልመቸወ ኩነታት እዩ እኒኦ። ሃም ድሌቶም ክገብሩ ክኽእሉ እዮም። ነገር ግን ሃምዚ ኮይኑ ይቕፅል እዩ። ሶ እንታይ ክኾን ለለዎ? በተለይ ቤተሰብ ሕድሕድ ውላዱ እንታይ ሃም ልሰርሕ ክከታተል ክኽእል እኒኦ። ጥዑይ ለይኮነ ስራሕ ልሰርሕ ውላድ ተሃልይዎ፣ ቤተሰብ ተሃልይዎ ክግፅፅ ክኽእል እኒኦ። ምኽንያቱ ተመላሊእዎ እዩ ክኸድ። ነብሲ ኣብ ነብሲ ተኣትዩስ፣ ኣብ ምድማይ ተተበፂሑስ፣ ኣብ ጥፍኣት ተተበፂሑስ ኩሉ እዩ ተሓታቲ ልኾንና። እንትልወልኽካ ከም ማሕበረሰብ እዚ ጉዳይ እዚ ብትኹረት ክስርሐሉ ክኽእል እኒኦ። ሃይማኖት መራሕቲ እንደገና ካብዚ ልዓቢ ክሳራ ስለለየለ፣ ካብዚ ልዓቢ ጥፍኣት ስለለየለ፣ ብለግነይዎ ዕድል እቲ ማሕበረሰብ ኣብ ምምሃር፣ ኣብ ምግንዛብ ብትኹረት ክሰርሑ ክኽእሉ እኒኦም። ንፈልጥ ኢና፣ ትግራይ ናይ ሃይማኖት ዓዲ እዩ። ስለዚ ኣብ ሕድሕድ ኣብያተ ክርስቲያናት እዚ ነገር እዚ ኣጀንዳ ኮይኑ ተተላዒሉስ ሕብረተሰብና ክግንዘብ ክኽእል እዩ። እቲ ልፍጠር ለሎ ፀገም፣ እቲ ለጋጥም ለሎ ፀገም ምዕፋን እንተይኮነስ ምግላፅ እዩ ለድሊ። እገለ እገለ ልበሃሉ ከይዶም እዚ ፀገም ዝጋጢምዎም እኒኦ። ስለዚ ካብዚኦም ተምሃሩ ኢሉ እቲ ማሕበረሰብ ጠጠው ኢሉ ልሓስበሉ ባይታ ክፍጠር ክኽእል እኒኦ። ናይ ሕጊ ኣካላት እንደገና ከምቲ ደጋጊመ ዝገለፅኩልኻ ካብዚ ልዓቢ ኣጀንዳ እውን ስለለየለ፣ ካብዚ ልዓቢ ጉዳይ እውን ስለለየለ ብትኹረት ዓዲ ልምቕናዕ፣ ህዝቢ ልምሽጋር፣ መንእሰይ ልምሽጋር ብትኹረት ክስራሕ ክኽእል እኒኦ። እንታይ ክቕድም ለለዎ? ናይ ኣተሓሳስባ ለውጢ ክመፅእ እኒኦ። ልስራሕ ብጉስ ዝኾነ መንእሰይ ክፍጠር ክኽእል እኒኦ። ቅሩብ ዝኾነ መንእሰይ ክፍጠር ክኽእል እኒኦ። ቅሩብ ዝኾነ ማሕበረሰብ ክፍጠር ክኽእል እኒኦ። ስራሕ ፈታዊ ዝኾነ ማሕበረሰብ ክፍጠር ክኽእል እኒኦ። ዓደይ ኮይነ ሰሪሐ ክልወጥ እየ ልብል መንፈስ ለሕደረ መንእሰይ ክፍጠር ክኽእል እኒኦ። ብምኽንያት ልኣምን መንእሰይ ክፍጠር ክኽእል እኒኦ። እዚ ኢለ ላፍቲ ናይኻ ሕቶ ክመፅእ ተለኹ፣ ኣብ መንግስቲ በተለይ እቲ ክልል ለመሓድር ኣካል ካብ ላዕሊ እስካብ ታሕቲ ለሎ መሓውር ብትኹረት ክሰርሕ ክኽእል እኒኦ። ዓብዪ ፈተና እዩ እዚ። 2:30 ኣቲኻ 11 ሰዓት ወፂኻ ካብ ቢሮ ትውድኦ ስራሕ ኣይኮነይ። ስለዚ 24 ሰዓት በተለይ ኣብቲ ሓላፍነት ለኣተየ ኣካል ክሰርሕ ክኽእል እኒኦ። ቀሊል ኤግዛምፕል ክህበካ ኣብዚ ናይ ኣዲስ ኣበባ ተመክሮ ምውሳድ ንኽእል ኢና። ናይ ኣዲስ ኣበባ ተመክሮስ ኣብ ኣዲስ ኣበባ ለሎ ኣመራርሓ ካብ ክብርቲ ከንቲባ ጀሚሩ እስካብ ታሕቲ ኣብ ወረዳ ለሎ ኣመራርሓ 24 ሰዓት እዩ ዝሰርሕ። ስለ ዝሰርሕ ለውጢ እኒኦ እቲ ትሪኦ ለለኻ። ኣብ ክልልና እንደገና እዚ ዝሰርሕ መሓውር ክፍጠር ክኽእል እኒኦ። ኣብ ግለ ሃፋትም ንኢንቨስትመንት ተባሂሉ ዝግበር ስራሕ እኮ ንሪኦ ኣለና። መንእሰይ ተኮር ዝኾነ ስራሕ ክስራሕ ክኽእል እኒኦ። እቲ መንእሰይ ተወዲብካየስ ገፋ ተኢሉ ዝተወሰነ ናይ ተሽከርካርና ሓደ ሓደ ሓገዛት ተገይርካሉ ተወዲቡ ክሰርሕ ዝኽእል ሓይሊ እዩ። ጉልበት ዘለዎ ሓይሊ እዩ። ስለዚ ውልቀ ሰባት ዝብለፅሉ ሃፍቲ ህዝቢ ትግራይ ማዕድን ክኾን ክኽእል እዩ፣ ካልኦት ሃፍትታት ክኾኑ ክኽእል እዮም፣ ሲሚንቶ ክኾን ክኽእል እዩ። ብዙሓት ሃፍትታት፣ ናይ ተፈጥሮ ሃፍትታት ምጥቃስ ንኽእል ኢና። እዚ መንእሰይ ዓዲ ኮይኑ ለምርተሉ ኩነታት ክፍጠር ክኽእል እኒኦ። እቲ መንእሰይ ልውድቦ እዩ ስእኑ እኒኦ። ብሓደ ጎኒ ንሪኦ ተለና ቢሮክራሲ ስለ ዝበዝሐ እዩ ባይዘወይ። ንፈልጦ ኢና ኣብ ትግራይስ እንታይ እኒኦ ዝተለመደ መስለካ? በቃ ቅርሺ ተሃሊካ ኢንቨስተር ትበሃል፣ ኣልጋ ብኣልጋ ኢኻ ትሰርሕ። ካብኡ እቲ ማሕበረሰብ ገማዕ ኢሉ ዝሪኦ ኣካል የለይ። እዚ እቲ ውድቀት ኣጋጢሙና ለሎ። እቲ ብጣዕሚ ከቢድ ዝኾነ ውድቀት ኣጋጢሙና ለሎ እዚ እዩ። ስለዚ እቲ ኣብ መርሕነት ለሎ ኣካል ትኹረቱ ኣብ ምንታይ ክገብር እኒኦ? ኣብ መንእሰይ ክገብር ክኽእል እኒኦ። መንእሰይ ክብለካ ተለኹ ንኣብነት ሳምፕል ክወስድ እየ። ኣነ ተወሊደ ዝዓበኹሉ ወጀራት 20 ዓዲ ይበሃል። ኣብ ወጀራት ብዙሓት ማዕድን እኒኦ፣ ሲሚንቶ እኒኦ፣ ሑፃ እኒኦ፣ እምነበረድ እኒኦ፣ ካልኦት ካልኦት እኒኦ። እሞ እዚ ኣብኡ ለሎ መንእሰይ ወዲብካ ተወሰነ ናይ ተሽከርካሪ ድዩ ናይ ፋይናንሻል ሓገዝ ገይርካ፣ ኢቭን ትና ወረዳ ይኹን ትና ክልል ዓቕሚ ለይብሉ ተኾይኑ እኳስ ብተለቶን መልክዕ ኣተኣኻኺብካ እቲ መንእሰይ ብሕጋዊ መንገዲ ኣደራጅውካ ንመንግስቲ እውን ግብሪ ዝኸፍለሉ ኩነታት እዩ ክፍጠር። ስለዚ ክልተ ብቻ ተይኮነ ብዙሓት ኣድቫንቴጃት እዮም እኒአዎ። ሓደ እቲ መንእሰይ ስራሕ ፈጢሩ እኒኦ፣ ካብ ስደት ድሒኑ እኒኦ፣ ህይወት ኣትሪፍና እኒኦና። ካልኣይ ተረካቢ ዓዲ ኮይኑ እኒኦ። ሳልሳይ መልምዓይ ኮይኑ እኒኦ። ኣብ መበል ራብዓይ እንደገና እቲ ቀፃሊ ልመፅእ ጀነሬሽን እንደገና ዕድል ስራሕ እዩ ክፈጥር። ስለዚ ልተወደበ ወጣት፣ ልተወደበ ማሕበረሰብ ተተፈጢሩ እቲ ስራሕ እናተኣሳሰረ እዩ ክኸድ እዩ። ኣብዚ እንታይ ድኽመት እኒኦ? እቲ ኣመራርሓ ብቁርፀኝነት ኣይኣተየ። ኣብ ፖለቲካሊ ኣጀንዳ እዩ ጫው እናበለ ልውዕል ዘሎ። ፖለቲካሊ ፅቡቕ እዩ፣ ብፖለቲካሊ ንቕሓተ ህሊና ምጥራዩ። ነገር ግን ዋላ ማሕበራዊ ሚድያ ንከታተሎ ተለና ብትኹረት ስቕ ኢሉ ኣብ ምትንታን እዩ ልውዕል እቲ ሰብ። ኣብ ሃምዚ ዓይነት ኣስተምህሮታት፣ ኣብ ሃምዚ ዓይነት ኩነታት ብትኹረት ልሰርሐሉ መንገዲ ካብቲ ሕጋዊ ኣፍልጦ ልተውሃቦ፣ ውክልና ህዝቢ ልተውሃቦ ኣካል ብጣዕሚ ሰፍ ለይብል ገዛ ዕዮ እዩ ተሸኪሙ ዘሎ። ኣብ ጦርነት ልነበረት ዓዲ እያ። ኣብ ሃምዚ ዓይነት ኣቲኻ ህዝቢ ምምሕዳር ብጣዕሚ ከቢድ ፈተና እዩ። ስለዚ ቅንጠት ልድለየሉ ኩነታት ኣይኮነ፣ ህራስ ኢኻ ትስእን። ሶ ሓደ ግዜ ኣሚንካሉ ልኣተኻ ስራሕ እንደገና ብትኹረት ሰሪሕኻ ጀነሬሽን ተሻግርካ፣ ሕብረተሰብ ተሻግርካ ብታሪኽ ምስጉን ኢኻ ትኾን። ኣብ ሃምዚ ዓይነት ስራሕ ኣብ ውልቀ ሰባት ጥራሕ ትኹረት ገይርካ፣ እቲ መንእሰይ ግን ፈቐዶ የመኑ፣ ፈቐዶ ራጎዶ፣ ስዑዲ ዓረብያ እናሃለቀ እናሃለየ፣ ስቕ ኢሉ ህዝቢ መርሕ ኣለኹ ልብል ኣካል ተኾይኑ ግን፣ ናጋ ድሕሪ ናጋ እውን ብህዝቢ ተወቃሲ ክኾን ስለ ልኽእል፣ ሃም ክልልና ንርኢ ተለና ናይ ተፈጥሮ ሃፍቲ ፀገም የብልናይ። ናይ ማሕበረሰብ ሽግር እውን የብልናይ። ባይዘወይ ህዝቢ ትግራይ ልስራሕ ብጣዕሚ ዓብዪ ንቑሕ ህዝቢ እዩ፣ ጠንካራ ህዝቢ እዩ። ትለሎ መንእሰይስ ወዲብካ ተእትኻዮ ብጉልበት ድዩ ብእውቀት ድዩ ክሰርሕ ልኽእል ሓይሊ እዩ። ስለዚ ዳይሬክሽን ልኻፍተሉ ኣካል እዩ ስእን እኒኦ። ሶ እዚ ምዃኑ ፈሊጡ እቲ ሕብረተሰብ እቲ መንእሰይ እውን ላፍቲ መርሕ ኣካል፣ ላፍቲ ሓላፍነት ለለዎ ኣካል ቅርብ ክብል እኒኦ። ብምኽንያት ከረድእ ክኽእል እኒኦ። ካብ ሆይ ሆይታ ወፂኡ ስራሕና ስራሕ ትኹረት ክገብር ክኽእል እኒኦ። ብሰላማዊ መንገዲ ተወዲቡ መሰሉ ክሓትት ክኽእል እኒኦ። ዕግርግር ልብል ኣካል እንደገና ምስቲ መንግስታዊ ኣካል ኮይኑ ክቃላስ ክኽእል እኒኦ። ኸዚ እንታይ ኮይኑ እኒኦ? መንግስቲ ምትቻት ቀልል እዩ። ንመንግስቲ ልድግፍ ኣካል ግን የለይ፣ ዳርጋ የለይ። መንግስቲ እውን ክሕግዝ ተኾይኑ እቲ ማሕበረሰብ ምስ መንግስቲ ክናበብ ክኽእል እኒኦ። ዲሞክራቲክ ብልኾነ መንገዲ መሰሉ ክሓትት ክኽእል እኒኦ፣ ክውደብ ክኽእል እኒኦ። እዚ ኮይኑ እናሃለየ ለተዓናቕፍ ኣካል ተሃልዩ እንደገና ካብ ማሕበረሰብ ልላዕሊ የለይ፣ ካብ ህዝቢ ልዓቢ ነገር የለይ፣ እቲ ህዝቢ ተወዲቡ ክቃለስ ክኽእል እኒኦ ልብል ሓሳብ እዩ ለለኒ። ከሕልፎ ልደሊ ለይሕጋዊ ስደት ምቕናስ ናይ ኩሉ ይግበአኒ በሃሊ እንትን ይሓትት እዩ። ቅስቃሴ ይሓትት እዩ፣ ቃልሲ ይሓትት እዩ። ለምሳሌ ዲያስፖራ ተወሲድና ኣብ ልሐሸ ስታተስ እዮም እኒአው፣ ኣብ ልሐሸ እንትናት እዮም እኒአው። ሶ ብለግነይዎ ዕድል ማሕበረሰብ ኣብ ምንቓሕ ክሰርሑ ክኽእሉ እኒኦም። እንደየናይ ዘይሕጋዊ ስደት እንደየናይ ኣሰካፊ ምዃኑ፣ እንደየናይ ማሕበረሰብ እናብረሰ ምዃኑ እዚ ትኹረት ገይሮም ክሰርሑ ክኽእሉ እኒኦም። ኣብ ማሕበረሰብ እንደገና ክቃለስ ክኽእል እኒኦ። እቲ ልምልኮቶ ኣካል፣ እቲ ሓላፍነት ተሸኪሙ ለሎ ኣካል እንደገና እዚ ንምቕናስ እደይ ኢድኻ ኢሉ ተሓሒዙ ክሰርሕ ክኽእል እኒኦ። በተለይ ናይ ፀጥታ ኣካላት እንደገና ወንጀል እውን ስለ ዝኾነ እዚ ነገር እዚ ኣብ ምቕናስና ኣብ ምጥፋእ ብትኹረት ክሰርሑ ክኽእሉ እኒኦም። ኣብያተ ትምህርትታት እንደገና ብትኹረት ክስራሕ ክኽእል እኒኦ። ንኣብነት ኣብ ሰላም ግዜ ዝነበረ ተምሃራይና ኣብ ሕዚ ይፈላለ እዩ። ሶ እቲ ሰዓት እሱ ሓንቲ ሓንቲ ትኹረታዊ ትምህርቲ እዩ ክገብር ነይሩ። ሕዚ ዝተፈላለየ ኣቴንሽን ዘለዎ ማለት ስምዒት ዘለዎ ተምሃራይ እዩ ዘሎ። ሶ መማህራን ኣብዚ ብትኹረት ክሰርሑ ክኽእሉ እኒኦም። እቲ ቁፅሪ ሓደ ክመፅእ ዘለዎ ትምህርቲ እዩ ልብል ኣብ ምስራፅ፣ እቲ ጀነሬሽን ኣብ ምሽጋር ናይ ኩሉ ናይ ማሕበረሰብ ክፋል ስለ ዝኾነ ኣብ መንግስቲ እውን ናይ ባዕሉ ድርሻ ወሲዱ፣ ኣብ ማሕበረሰብ እውን ናይ ባዕሉ ድርሻ ወሲዱ፣ ስፔሻሊ ግን ኣብ ሕድሕድ ገዛ እውን ኣንኳሕኲሑ ስለ ዘሎ እዚ ነገር እዚ ኩሉ ማሕበረሰብ ብትኹረት ርእዩ እዚ ነገር እዚ ተቓሊሱ ልተርፈሉ ዕድል ክፍጠር ክኽእል እኒኦ ልብል ጥቕልል ዝበለ ሓሳብ ኣለኒ።